سلام كمي تصنحو كبرات تخطاتلت نلوم رابع شمونت حاملة 1326 زيتا دالو حدش زيناتات حيزالكم قريبا لخو مكتتالكم يعدم فلما كندأ بتاتو أب كل التقرأي بمتحاس حدش آواج تأثر حاد حالة زملكاتن إتبعين بوليتيكينياتات كوينات يأكل يبلو خمزلو كمستقلسان أبو دبايت كتما مسوازو على سمينارن أمونغو إيران أمريكان لوما حدش كبيد حيال استوبها لبتكعت تجميرو خمزلون نزمل كزرزر حبريتان زبلون كالين زحبر زرزر حبريتا حزنا لكم قريبنا لنا نجانلنا سابسكرايب بمقبار كسامو داتا ختكاتلونا بخبرن عدموكم أمريكا لمن جواب لعلى إيران كبيدن حيالن زبلته متقعت كمزفت متقليصا أمريكا أمس أبو حرمز أبو علي سلسة مراخب ندادن استفت متقعت ملسن مهاب أبو علي إيران حيال زبلته متقعتات كمزفت متحبيرا لا معكلا إز حيلتات أمريكا أبت متصابو كابزركبا ناشت مراخب حلوة سورة إيران لعلى سسازة تقالله أبو علي سمانة علاماتات متقعت كمزفت مفليت الله مكتل من يسروس أقودا إيران اتمتقعت أمريكا نتزحل فرحة زتفرما مذكر مرد أمريكان إيران زتحسن مخانو بمجلس تهران قرأ سقمت كم توسدات انقيقو اتمتقعت أبدسيت كشم باندار عباسن سركين استفزم خوينو بسنكست دربي سبربار حاسين سبات كم زقسلو منكستهم أكن زينات هاجر حبيرام إيران نت أمريكا متقعت نختفزم بقاس زخونا متقعتات سلسة مراخب ندرد بغت حلف نتايو سدتن سينتكم كابتن سسانا أشتو مراخب بتوساخه متكوستات مسائلن معكلات إز إيران كم زهر محبيرو لو انتخوناجن زتهر من لبوتاتات بنصراي جلسان أمريكا نتبفصم تقبلنا زيبولو كتبل زجلساتو متقعته سلسة مراخب نداده سعبين كم زهلوا أقدما أتنكيقان يرا سينتكم كم زجلسو اتنا أمريكا متقعته أب أهجرا مسمر ماي نزن كساقسان بنصها سرحتنياتات نزورا ناي نقد مراخب علامان مقبارن نمتقعن كبيد واقان مخبال زعلمي إلو منيسرو ጻጉዳ ኢራን በወገኑ ነትስጉምት መግሃስ ሰነድ ምርዳእ ክብል ዝኾነኑ ሆይኑ እዚ ድማ መንግስቲ ኣሜሪካ ዘይእመን ምዃኑ ዘረጋግጽ ብምባል ቴህራን ሃገራዊ ረብሓታታን ሃገራዊ ድሕነታን ምሕላው ኣገደስቲ ዝበለቶም ኩሉ ስጉምታት ከም ተወሰድ እቲ ሚኒስተር ብትራ ጠንቂቁሎ እዚ ከምዚ ኢልንከሎ ድማ ኣሜሪካ ኣብ ሓደ ለይቲ ኣብ ገምገም ባሕሪ ኢራን ሓያሎ መጥቃዕታት ከም ዘካየደት ድሕሪ መግላጻ إيران أبوش مت عرب نزركابو وتهدروا معسكرات أمريكا بخبيت كم زهرمت قليص الله بخالي زينا دما بريزيدنت أمريكا دونالد ترامب أمانغو أمريكان إيران كوينا زبقعت دو كم زبالا قليص الله أمريكا تمالو سولس مشات أبلع إيران أي مسائل متقعت بمفصامة أم جمارة كوينا زتقاتلا لعلى مرحة سنسرعت كبر أبزك يدل زلمبر وان كم زخون استقلت أخوينو إيران حانا كم زفدايت أبت خباب بزركابو وتهدروا معسكرات أمريكا بمسائل كم زاد قعتوني قلص الله أب تركيا أبزكير زلو وعلاني توساتف زلو بريزيدنت أمريكا دونالد ترامب اتمس إيران استقبر سمع كم زازمة ويكا كم زبقع قاليص الله بريزيدنت أمريكا دونالد ترامب أب تسمع مكراس توكسي إيران كم استزازمة ويكا أجزيو كم استود أبز قلص الله دهر حجي كزاربو مايدليني أموناتا يكون كبل استزاربو خوينو كساب زرد أن اتتوكسي دو موبال تودي الله خبل وانت زاريبو كلتي وجنات كزاربو كم زخلو كندما وسعيد كم زهلوا بريزيدنت أمريكا استزاربو خوينو بتوساخو نتزاته جزيه بمبخان سب سلطان إيران حاسو تخبل كاسيسوام إذا لما أمانغو إيران أمريكان كبيد متقعت مجمار سيعيبون بريزيدنت أمريكا دونالد ترامب سمع مقراس توكسي إيران كم تزازم دحر مغلاصو واغانا داده ازوي كم زوسخه قاليصلو بريزيدنت أمريكا دونالد ترامب مس إيران زغبر غزياو سمع مقراس توكسه تزازي مولو دحر مبالو واغانا داده ابواغا عالم بشدشته مئتايت كم زوسخه قاليصلو ኢትዮጵያ ኣብ ኣኼባ ሕብረት ሃገራት ሰብኣዊ መሰላት ዲፕሎማሲያዊ ዓወት ኣብ ልዕሊ ኤርትራ ከም ዝተጎናጸፈት ተገሊጹ ኤርትራ ኣብቲ ብሕብረት ሃገራት ክፍሊ ሰብኣዊ መሰላት ዝተኻየደ ዋዕላ ብድምፂ ሃገራት ከም ዝተረትዐት ክሕበር እንከሎ ኢትዮጵያ ኣብ ውድቀት ኤርትራ ዓቢ ተራ ከም ተፃወተት ምንጭታት ይገልጹ ኣብ ልዕሊ ኤርትራ መጽናዕቲ ዘቕረበ ኮሚቴ ስርሑ ንሓደ ዓመት ክቕጽል ዝብል ሕቶ ተቐባልነት ክረክብ እንከሎ ዝበዝሐ ሃገራት ኤውሮጳ ነቲ ጉዳይ ከም ዝተቐበልዋን ከም ዘጽድቅዋን ዝተገለጸ ኮይኑ
ኤርትራ በተወሳነ ክትጉዳእ ከም ትኽእልወን እቶም ናይ ኢትዮጵያ ምንጭታት ይሕብሩ። ኢትዮጵያ ትርከበን ሃገራት አንጻር ኤርትራ ከድምፃን ከለዋ ናይ መንግስቲ ኢትዮጵያ ጽልዋ ከም ዝነበረውን ዝግለጽ ክኸውን እንከሎ ቻይናን ግብፅን ትርከበን 6 ሃገራት ምስ ኤርትራ ደው ከም ዝበላውን ይነገር። ኣብ ወደባይት ከተማ ምጽዋ ሰሚናር ከም ዝተኻየደ ተገሊጹ። ምሕያል ትካላት ኣብ ምሕያል መንእሰያት ከም ዝምርኮዘን ምሕያል መንእሰያት እውን በውዳበታት ዝሳለጥ ምዃኑ ሚኒስተር ዞባዊ ምምሕዳር ኤርትራ ኣምባሳደር ዓብዱል ሙሳ ሓቢሩ። እቲ ብፕሬዝዳንት ኣፈወርቂ ከም ዝተመዘዘ ዝተነገረሉ ሓድሽ ሚኒስተር ኣብቲ ኣብ ወደባይት ከተማ ምጽዋ ዝተኻየደ ሰሚናር ኣብ ዘስምዖ ቃል ኣብ ዞባ ሰሜን ቀይሕ ባሕረ ኣብ ውሽጢ 6 ኣዋርሕ ናይ ዝተኻየደ መደባት ኣብ ምግምጋም ምዃኑ እውን ይግለጽ ኣሎ። ልምዓት ሃገር ዝውሓስ ብናይ መንእሰይ ሓይሊ ምዃኑን ኣብ ውዳበን ንጥፈትን መንእሰያት ሰፊሕ ዘመተ ከም ዘድለ ዝሕብር እቲ ኣምባሳደር ኣብ ዝመጽእ 6 ኣዋርሕ ካብ ናይ ዝሓለፈ ዝዓበየ ውጥናት ተሓንፂፁ ከም ዘለውን ሓቢሩ። ሚኒስተር ዓብደላ ሙሳ ወሲኹ ኣብ መትከላትን ዕላማታትን ህዝባዊ ግንባር ኣሚኖም ሰርሑ መንእሰያት ሙሳ ከም ዝግብኦም ክሕብር እንከሎ ነቶም ንሕብረተሰቦምን ሃገሮምን ዝቃለሱ ሰባት ልዑል ግምት ክወሃቦም ከም ዘለዎን ለውጢ ብናይ ሓባር ተሳትፎ ዝመጽእ ምዃኑ ምግላጹ እውን ተገሊጹ። ሃገራዊ ዕማም ብዘይተሓለለ ጻዕርን ስራሕን ዝትግበር ምዃኑ ዝሕብር እቲ ሚኒስተር ዞባዊ ጉዳይ ኣብ መዳይ ውዳበን ዕዮ መንእሰያት ዝተባብዑ ውፅኢት ዝምዝገብ ከም ዘሎን ንዝሓሸ ውፅኢት ሓይሉ ክቐርብ ምዃኑ እውን ኣነጺሩ ኣሎ። ኣብቲ ኣኼባ ክሳብ ሕጂ ኣብ ሕርሻ ቀረብ ስተማይ ማሕበራዊ ኣገልግሎት ከምኡ እውን ኣብ ኩለ ሚኒስተራት ማሕበራትን ካልኦትን ኣብ ዝተተግበሩ ንጥፈታት ዘጋጠሙ ብልጫታትን ብድሆታትን ዝምልከት ጸብጻባት ምቕራብ እውን ብተወሳኺ ፍልጠት ተኻኢሉሎ። ዛጊድ ዘተባብዑ ንጥፈታት ልምዓታዊ ስራሕ ከም ዝተፈጸሙ ዝጠቐሰ ኣካየዲ ስራሕ ዞባ ሰሜናዊ ቀይሕ ባሕረ ክብሮም ዓንደ ሚካኤል ንዝተመዝገቡ ዓወታት ምዕቃበን ዘጋጠሙ ብድሆታት ምፍታሕን ኣገዳሲ ምዃኑ ኣስሚሩሉ ኣሎ። ኢትዮጵያን ፖለቲከኛታት ኩናት ይኣክል ክብሉ ጻውዒት የቕርቡ ከም ዘለው ተገሊጹ። ኣብ መንጎ ፌደራል መንግስትን ክልል ትግራይን ብሓደ ወገን ኣብ መንጎ ፌደራል መንግስቲ ኢትዮጵያ መንግስቲ ኤርትራ እውን በቲ ካልእ ዘሎ ወጥሪ ዝፈኽሰሉ መንገድታት ሓሰው ክበሃል ከም ዝግባእ ናይ ኢትዮጵያ ዓበይቲ ፖለቲከኛታት ይሓቱ ከም ዘለው ተገሊጹ። ምስ ኤርትራ ውግእ ምግባር ዝኾነ ኣወንታዊ ውፅኢት ክህልዎ ከም ዘይክእል ዝገለጸ ኣብ ኢትዮጵያ ኣብቲ ዝመጽእ ናይ 2018 ለውጢ ዓብይ ኢድ ከም ዘለዎ ዝነገረሉ ጀዋር መሐመድ ኢትዮጵያ ካብ ሕሉፍ ክትመሃር ከም ዝግባእ ምግላጹ እውን ተሓቢሩ። ኢትዮጵያ ምስ ኤርትራ ልዕሊ 70 ዓመት ተዋጊኣ ዝኾነ ዘፍረየቶ ከም ዘየለን ብኣንጻሩ ኣደዳ ድኽነትን ጥሜትን ሞትን ጥራይ ክትከውን ምኽኣላ ክሕብር እንከሎ ሕጂ እውን ኣብ ጉዳይ ባሕሪ ኣቲኻ ዝግበር ዘሎ ግጭታት ብቕፅበት ደው ክብል ጸዊዑ ኣሎ። ኣብ ምምጻእ ሓድሽ ስርዓት ኣብ ኢትዮጵያ ዓብ ጽልዋ ከም ዝነበሮ ዝሕበር ጀዋር መሐመድ ሰልፊ ብልጽግና ዝኽተሎ ዘሎ ኣገባብ ናብ ኩናት ዘምርሕ ምዃኑ ክሕብር እንከሎ ኩናት እናተኻየደ ዘህልኾ ጥራይ ዘይኮነ ምስ ተወድአ ዝሃስዮ ኣዝዩ ዓብ ምዃኑ ብምሕባር ንክልቴን ሃገራት ሰላም ጥራይ ከም ዘዋፅአን ሓቢሩ ኣሎ። ካብዚ ብተወሳኺ እውን ፕሮፌሰር ህዝቅኤል ካቢሳ ነዚ ኣብ መንጎ ኢትዮጵያን ኤርትራን ኣብ መንጎ ኢትዮጵያን ትግራይን ዝካየድ ዘሎ ምትፍናን ብቕፅበት ደው ክብል ካብ ዝፀውዑ ፖለቲከኛታት ሓደ ምዃኑ እውን ተገሊጹሎ። ዳይሬክተር ሕክምና ዩኒቨርሲቲ ሆስፒታል ዓዲግራት ብጥርጣረ ኣዋጅ መንግስቲ ክልል ትግራይ ምጥሓስ ናብ ቤት ፍርዲ ከም ዝቐረበ ተገሊጹ። ኣብ ዩኒቨርሲቲ ዓዲግራት ዲን ኮሌጅ ሕክምና ሳይንስ ዶክተር የማነ ገብረ ማርያም ኣብ ቀረባ እዋን ኣብ ክልል ትግራይ ዝወፀ ሓድሽ ኣዋጅ 15 ዓመት ክሳብ ሞት ዘቕፅእ ጥሒሱ ተባሂሉ ተኸሲሱ ናብ ቤት ፍርዲ ከም ዝቐረበ ጠበቃኡ ንቢቢሲ ሓቢሩ። እቲ ጠበቃ እቲ መርማሪ ፖሊስ ንዶክተር የማነ ምስ ፌደራላዊ መንግስትን ዕጡቃት ሓራን ርክብ ከም ዘለዎ ብምግላጽ ን14 መዓልታት ናይ ምርመራ ግዜ ክወሃቦ ከም ዝሓተተ ገሊጹ። ዳይሬክተር ሕክምናን ክኢላ ሕክምና ህፃናትን ኩለ መዳዊ ስፔሻላይዝድ ሆስፒታል ዓዲግራት ዶክተር የማነ ዝሓለፈ ቀዳም 27 ሰነ 2018 ኣብ ቀይዲ ከም ዝኣተወ መሳርሕቱ ንቢቢሲ ገሊጾም። ዶክተር የማነ ኣብታ መዓልቲ ናብ ኣዲስ አበባ ንምብጻሕ ካብ ከተማ ዓዲግራት ናብ መቐለ እናተጓዓዘ ከም ዝነበረ እውን ተገሊጹ። ኣብ ከተማ ኣንትወርፕን ኦፍራንድ ስትራት 35 ዝርከብ ናይ ሓበሻ ድኳን ናይ ሓበሻ ስቶር ከምኡውን ኮስሜቲክስ ሕጂ እውን ከምቲ ልሙድ ካብቲ ኣቐዲምና ንህቦ ዝነበርና ኣገልግሎት ናይ ካብ ዓዲ ዝመፀ ጡሪጣፍ፣ በርበረ፣ ሽሮ፣ ቡን፣
ቆሎ ሞጎጎ ሮኮበት ፈናጅልን ጀበናታትን ናይ ሓበሻ ክዳውንትን ካልእን ብተወሳኺ ብዝሰፍሐ መገዲ ንናይ ሓበሻ ቆርበትን ፀጉርን ዝኸውን ዝተፈላለዩ ኮስሞቲክስ ኣዳሊናልኩም ኣሎና ናይ ፀጉሪ ቅብኣታት ናይ ገጽ ክሬማት ዘይትታት ሻምፖታት ሻወር ጀል ኣዳሊናልኩም ኣሎና ንኣልባሶ ንጀብጀብ ንስትሬት ሄርን ካልእን ዝኸውን ብዝተፈላለዩ ሕብርታት ዝተዳለወ ሂማን ሄር እውን ኣብ ሓበሻ ስቶር ከምኡን ኮስሞቲክስ ኣዳሊናልኩም ኣለና ኣብ ድኳን ሓበሻ ስቶር ከምኡን ኮስሞቲክስ ብምምጻእ بمجد ويب سايتنا habeshastore.be ويون أبزلهم مبتاخنكم بقدر تليفون بلاس 32 سوسا كلتا بمدوال بتأزوزنا تقولوا بتصحونا دولوا لنا بقرباتنا كم تعجبوا رجعتنا تاتينا حبشاستور كومون كوسمتكس كتما أنتوربن أوفراند سترات 35 بلجيوم قدر تليفون بلاس 32 سوسا كلتا ኣብ ከተማ ኣንትወርፕን ኦፍራንድ ስትራት 35 ዝርከብ ናይ ሓበሻ ድኳን ሓበሻ ስቶር ከምኡን ኮስሜቲክስ ሕጂ እውን ከምቲ ልሙድ ካብቲ ኣቐዲምና ንህቦ ዝነበርና ኣገልግሎት ናይ ካብ ዓዲ ዝመፀ ጡሩይ ጣፍ በርበረ ሽሮ ቡን ቆሎ ሞጎጎ ሮኮበት ፈናጅልን ጀበናታትን ናይ ሓበሻ ክዳውንትን ካልእን ብተወሳኺ ብዝሰፍሐ መገዲ ንናይ ሓበሻ ቆርበትን ፀጉርን ዝኸውን ዝተፈላለዩ ኮስሞቲክስ ኣዳሊናልኩም ኣሎና ናይ ፀጉሪ ቅብኣታት ናይ ገጽ ክሬማት ዘይትታት ሻምፖታት ሻወር ጀል ኣዳሊናልኩም ኣሎና ንኣልባሶ ንጀብጀብ ንስትሬት ሄርን ካልእን ዝኸውን ብዝተፈላለዩ ሕብርታት ዝተዳለወ ሂማን ሄር እውን ኣብ ሓበሻ ስቶር ከምኡን ኮስሞቲክስ ኣዳሊናልኩም ኣለና ኣብ ድኳን ሓበሻ ስቶር ከምኡን ኮስሞቲክስ ብምምጻእ بمجد ويب سايتنا habeshastore.be ويون أبزلهم مبتاخنكم بقدر تليفون بلاس 32 سوسا كلتا بمدوال بتأزوزنا تقولوا بتصحونا دولوا لنا بقرباتنا كم تعجبوا رجعتنا تاتينا habeshastore كومون كوسمتكس كتما أنتوربن أوفراند سترات 35 بلجيوم قدر تليفون بلاس 32 سوسا كلتا